ሰላም ኣሕዋት፣ ኩልኹም ኤርትራውያን ከመይ ኣለኹም? ኣብቲ ዘለኹሞ ሰናይ ክትህልዉ እናተመነኹ፣ ኣነ ሓውኹም ተመስገን ተወልደ ካብ ካምፓላ እየ። ሓዊ ተስፊት ዮሃንስ፣ ኮኾብ ተስፋልደት፣ ነሽነሽ ተስፋኣለም ብዝገበሩለይ ናይ ዕድመ መሰረት ፃውዒተይ ከቕርብ ተቐሪበ ዘለኹ። ስለዚ በቃ ይኣክል ንብል ኣለና ኣሕዋት። እዚ ህዝቢ እዚ ይኣኽሎ ስቓይ፣ ይኣኽሎ ባርነት፣ ይኣኽሎ ጭውያ፣ ይኣኽሎ ኸርተት። 28 ዓመት በቃ ዘይፅወር ተፃዊሩ መፂኡ እዩ። ይኣኽሎም ወለድና፣ ይኣኽሎ እዚ መንእሰይ። ስለዚ በቃ ንኹሉ እቲ ኣብ ህዝቢ ኤርትራ ዝወርድ ዘሎ ግፍዕታት፣ ንኹሉ እቲ ኣብ ህዝቢ ኤርትራ ዝወርድ ዘሎ በደላት ይኣኽሎ እንዳበልኩ፣ ኣብተን ሰለስተ ብፍላይ ተገዲስና ክንፅውዐን ዘለና ነጥብታት ኣብአን ፎካስ ብምግባር ሓሳባተይ ከቕርብ እየ። ቀዳመይቲ፣ ጭውያትና ይፈትሑ። እሱራት ከማን ኣይበሃሉን እዮም። ምክንያቱ እሱር ዝበሃል ሓደ ብሕጋዊ መስርሕ ዝተኣስረ ዝተፈርደ እዩ እሱር ዝበሃል። ናትና ጭውያት እዮም። ናትና ዝተመንጠሉ እዮም። ናትና ዝተጨወዩ እዮም። እዚኦም ብህፁፅ ክፍትሑ ንፅዋዕ ኣለና። ኣሕዋተይ፣ ናይ ካልኦት ቃንዛ ንኽትርዳእሲ፣ መጀመርታ ቃንዛኻ ትፈልጥ እሞ ድሕሪኡ ናይ ካልኦት ቃንዛ ንኽትርዳእ ከዓ ይሕግዘካ ማለት እዩ። ስለዚ እስከ ኣብቲ ዘለና ህይወት ኮይና እስከ ንዝክሮም። ኣብዛ ደቂቕ እዚ፣ ኣብዛ ሰዓት እዚ፣ ኣብ ጉድጓድ፣ ኣብ ጸልማት ዘለዉ ኤርትራውያን ኣሕዋተይ፣ ኣቦታተይ፣ በቃ ብዘይ ዋዕል ሕደር ክፍትሑ ንጽዋዕ ኣለና። እቲ ካልኣይ ነጥብታት ከዓ ዶብና ይተሓንጸጽ ኣሕዋት። ዶብና ይተሓንጸጽ ኣሕዋት። ሓቀኛ ፍቕሪ ዝበሃል ሲ እቲ ነናትካ ተኸባቢርካ እዩ። እቲ ነናትካ ዘዘለካ ተቐቢልካ እዩ ኣሕዋት። ኣሽንኳይ ብደም ዝመጻ ክልተ ሃገራት ኣይኮናን ሲ ኣቦን ወድን እኮ ብሓደ እንተሰርሑ ሲ ክንጽር ኣለዎ። ከመይሲ ህይወት ንፈተና ዝኾኑ ሕማቕ መዓልቲ ኣለዋ። ስለዚ ብዘይ ዋዕል ሕደር ሕጂ እውን ዶብና ይተሓንጸጽ። ኤርትራ ልኡላውነታ ዘፍለጠት ሃገር እያ። ዶብና ይተሓንጸጽ ኣሕዋት። ስለዚ እታ ሳልሳይ ነጥብታት ከዓ ቅዋምና ይነደፍ። ተነዲፉ እንዲ ግን ኣብ ግብሪ ይውዓል ንጽዋዕ ኣለና ኣሕዋት። ቅዋምና ኣብ ግብሪ ይውዓል። ቅዋም እንታይ ማለት ምዃኑ መቸም ልዕሊ ኤርትራዊ ዝርድኦ ጌና ይከይድ ኣሎ ሕጂ። ምክንያቱ ብዘይ ቅዋም ዝመጸናዮም ዓመታት እንታይ ዕንወታት ኣውሪዶምልና 28 ዓመት ተዓዚብና ማለት እዩ። ስለዚ ይኣክል ኣሕዋት፣ ቅዋምና ይተግበር ንጽዋዕ ኣለና። ስለዚ ሓሳባተይ ዝኾይኑ፣ ኣብ መወዳእታ፣ ክርስዖም ዘይደሊ ነጥብታት እንታይ እዮም? በዚ ጉዳይ እዚ ኣተሓሳሲበ ክጽውዖም ዝደሊ፣ ሓደራ ኩልኹም ፖለቲከኛታት፣ እቶም ኣብ ፖለቲካ ኢንተረስት ዘለኩም ሰባት፣ ኩልኹም ምሁራት፣ እዚ ህዝቢ እዚ ሕጂ ተዳልዩ ዘሎ ኣብ ከምቲ ትደልይዎ ነጥቢ በጺሑ ኣሎ እሞ ሓደራ ሓያል ውደባኹም ከተትርሩ ዝጽውዐኩም ኣሎ። እዚ ህዝቢ እዚ ሕጂ ተዳልዩ ዘሎ እሞ ሓደራ፣ ሓያል ውደባ የድልዮ ኣሎ እሞ ክትጽውዕዎ ይጽውዐኩም ኣሎ። ተቐሪብና ኢና ዘለና እሞ ክትጽውዑና የተሓሳስብ ኣሕዋት። ፖለቲከኛታት እንታይ እዮም ዝገብሩ? ነቲ ህዝቢ ይውድቡ ምሽ? እዎ። እቲ ኣርቲስት ከዓ እንታይ ይገብር? ካብቲ ብዙሕ ግዜ ዓመፅቲ ወይ ዲክታተራት ጉጉይ ፖለቲካዊ ስእልታት ዝሃብዎ ህዝቢ፣ ኣርቲስት ከዓ ነቲ ሓቂ፣ ነቲ ገጠምቲ ብግጥምታቶም፣ ጸሓፍቲ ብጽሑፋቶም፣ ነቲ ህዝቢ ካብቲ ጌጋ ስእልታት፣ ካብቲ ዘየለ ዝተመልኦ ሓተታ ናይቶም ዓመፅቲ በቲ ንቑሕ ሓሳባቶም ናጻ የውጽዎ። ስለዚ ፖለቲከኛታት ነቲ ህዝቢ ንኽትውድብዎ እጃምኩም ክትገብሩ ከለኹም፣ ስነ ጥበበኛታት ብምልኣትኩም ከዓ ነዚ ህዝቢ እዚ ነቲ ሓቂ ብምንጋር ካብ ጌጋ ስእልታት፣ ካብ ዘየለ ሓበሬታታት ናይ ዓመፅቲ ናጻ ከተውጽዎ ዝጽውዐኩም ኣሎ። ንብምልእኹም ስነ ጥበበኛታት ከዓ በዚ ኣጋጣሚ ይጽውዐኩም ኣሎ። ህዝቢ ኤርትራ ካብዚ እኒኦ ኣይክተርፎን እዩ እሞ ይጽውዐኩም ኣለኹ። ከምቲ ደጀን ዓንዲ ሕሸል ዝበሎ፣ ምዉትሲ ሞት ኣይፈርሕን እዩ እሞ ካብዚ እኒኦ ህዝቢ ኤርትራ ወላ ሓንቲ ዝጽበዮ ነገር የለን እሞ፣ ስለዚ ኩልና ኣብዚ ናይ መወዳእታ ደቓይቕ ኩልና ክንለዓል ይጽውዐኩም ኣለኹ ኣሕዋት። ኩልና በብቲ ንኽእሎ በብቲ ክንገብሮ ንኽእል ማለት እዩ። ካልእ ናይ መወዳእታ ክርስዓ ዘይደሊ ነጥቢ እንታይ እዩ? ገለ ሰባት እንታይ ሽሙ ክበሃል ሰሚዐ ኣለኹ። እዚ ዝግበር ዘሎ መጽዋዕታስ ኣብ መንጎ ስነ ጥበበኛታት ጥራይ ኮይኑ፣ ኣብ መንጎ ውሑዳት ዝፋለጡ ጥራይ ኮይኑ ገለ ዝበሃል ዘሎ ኸዓ፣ የሕዋተይ እንታይ ክብል ደሊ መሲልኩም? እወ፣ እቲ መጀመርታ ክጅመር ከሎ ከምዚ ኢሉ ተጀሚሩ ክኸውን ይኽእል እዩ። ሰብ ነቲ ዝፈልጦ እዩ ክጽውዕ ዝኽእል። ግን እዚ መጸዋዕታ እዚ ግድን ብኻልኦት ክትጽዋዕ የድልየካ ጥራይ ማለት ኣይኮነን። ካልኦት ምስ ረቑሑኻ ድምጽኻ ክትባለካ ማለት ጥራይ ኣይኮነን። ነፍሲ ወከፍ ሰብ ብትብዓት ብዛዕባ እዚ ይኣክል ዝበሃል ዘሎ ስእሉ ሂቡ፣ ድምፂ ሂቡ ክዛረብ ይፅዋዕ ኣሎ። ግድን ክንተዓዳደም ጥራይ ማለት ኣይኮነን። ኣብቲ ዘለናዮ ብፍትሒ ነዚ ህዝቢ እዚ ይኣክል ክንብል ይፅውዐኩም ኣለኹ። ነፍሲ ወከፍ ሰብ እየ ዝብል ኣለኹ ማለት እዩ። ግድን ክንተዓዳደም ጥራይ ማለት ኣይኮነን። ስለዚ ኣነ ከምዚ እንዳበልኩ ከምቲ ንዓይ ዝዓደሙን ኣነ ከዓ ክዕድሞም ዝደሊ ሰባት የናስ ደባስ ዋና LYE TV ድምፅኻ ከተስምዕ ይፅውዓካ ኣለኹ። ዩኤል ተኽለ ዋና LYE TV ድምፅኻ ከተስምዕ ይፅውዓካ ኣለኹ። ዳዊት ረዘነ ካብ ኣባላት ኣድማስ TV ከዓ ድምፅኻ ከተስምዕ ይፅውዓካ ኣለኹ። እዚ ህዝቢ እዚ ካብዚ እኒአ ወላ ሓደ ኣይተርፎን እዩ እሞ ድምፅኹም ከተስምዑ ይዕድመኩም ኣለኹ። የቐንየለይ ክብል ደሊ ኣብ መወዳእታ። Thank you።